ሰላም፣ ከመይ ትኾኑ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ? ዜና ውሽጥን ወጻእን ሒዝናልኩም ቀሪብና ዘለና ጴጥሮስ መንግስ፣ ሱሌማን ዕስማን ዓበን ሊድያ ተኽለማርያምን ኢና። ኣርእስተ ዜና። ኮለጅ ትምህርቲ ኣስመራ 519 ተምሃሮ ብዲግርን ዲፕሎማን ኣመሪቑ። ኣብ ሰፊሕ ከባቢታት ሃገርና መኸተ ኣንጻር ኣንበጣ ምድረ በዳ ይካየድ ኣሎ። ኣብ ንኡስ ዞባ ድባርዋ ኣስታት 800,000 ናቕፋ ንጽጉማት ደገፍ ተገይሩ። ደቂ ኣንስትዮ ፖላንድ ሕጊ ምንጻል ጥንሲ ብምቅዋም ሰላማዊ ሰልፊ ኣካይደን። 160 ጾታዊ ዓመጽን ግህሰትን ዝፈጸመ ኢጣልያዊ ኣብ ዶብ ፈረንሳ ተታሒዙ። መንግስቲ ስጳኛ ካልኣይ ማዕበል ለበዳ ኮሮና ቫይረስ ንምቁጽጻር ህጹጽ ናይ እዋን ሓደጋ ድንጋጌን ሰዓታት እቶ እቶን ኣዊጁ። ኣርሜንያን ኣዘርባይጃንን ብመንጎኝነት ኣሜሪካ ምቁራጽ ተኹሲ ክገብራ ከም ተሰማምዓ ተገሊጹ። ትማሊ 25 ጥቅምቲ ኣብ ቤላሩስ ዝተኻየደ ሰፊሕ ናይ ተቓውሞ ሰልፊ ናብ ህዝባዊ ናዕቢ ብምምርሑ ዓሰርተታት ከም ዝቖሰሉ ማዕከናት ዜና ኣቃሊሐን። ቱርኪ ኣብ ምብራቓዊ ማእከላይ ባሕሪ ከተካይዶ ንዝጸንሐት ዳህሳስ ባህርያዊ ጋዝ እንደገና ክሳብ መጀመርያ ሰሙን ናይ ዝመጽእ ወርሒ ሕዳር ኣናዊሓቶ። ብ24 ጥቅምቲ ኣብ ከተማ ካቡል ኣብ ልዕሊ ዝርከብ ትምህርታዊ ማእከል ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ 24 ሰባት ከም ተቐትሉ ማዕከናት ዜና ንሰብ መዚ ኣፍጋኒስታን ብምጥቃስ ኣቃሊሐን። ኣልፋ ኮንደ ዳግማይ ፕሬዚደንት ሪፓብሊክ ጊኒ ኮይኑ ከም እተዓወተ ኮሚሽን ምርጫ እታ ሃገር ብወግዒ ኣፍሊጡ። ኮለጅ ትምህርቲ ኣስመራ 519 ተምሃሮ ብዲግሪን ዲፕሎማን ኣመሪቑ። ኮለጅ ትምህርቲ ኣስመራ ኣብ ዓመተ ትምህርቲ 2019-2020 ብትሽዓተ ዓውድታት ዘምሃሮም 239 ደቂ ኣንስትዮ ዝርከብኦም 519 ተምሃሮ ብናይ ድሕረ ምረቓ ዲፕሎማ፣ ቀዳማይ ዲግሪን ዲፕሎማን ኣመሪቑ። እዞም ብ25 ጥቅምቲ ዝተመረቑ ተምሃሮ 108 ብናይ ድሕረ ምረቓ ዲፕሎማ፣ 138 ብዲግሪ፣ 273 ድማ ብዲፕሎማ እዮም ተመሪቖም። ኣብቲ ኮሌጅ ተሓባባሪ ዲን ኣካዳሚያዊ ጉዳያት ዶክተር ዮናስ መስፍን ኣብ ዘስምዖ ቃል፣ ሎሚ ዓመት ንመጀመርታ እዋን ብደረጃ ዲፕሎማ ዝተዋህበ ናይ ድሕረ ምረቓ ትምህርቲ ቀዳማይ ዲግሪ ዘለዎምን ኣብ ስራሕ ዝጸንሑን ሕጹያት ዝተሳተፍዎ ኮይኑ፣ ሞያ ስነ ምምህርናዊ ክእለትን ፍልጠትን ኣብ ምዕማቕ ዘተኮረ ናይ ሓደ ዓመት ትምህርቲ ከም ዝኾነ ገሊጹ። ዶክተር ዮናስ ኣብ መወዳእታ መመረቕታ ፍረ ጻማ ውህሉልን ውሁዱን ዕዮ ምዃኑ ብምዝኽኻር፣ ንተምሃሮ፣ ወለድን መምህራንን ዮሃና ኢሉ። እዞም ኣብ መበል 13 ዙርያ መመረቕታ ኮሌጅ ትምህርቲ ኣስመራ ብስነ ፍልጠት ትምህርቲ ዝተመረቑ ተምሃሮ፣ ብባዮሎጂ፣ ኬሚስትሪ፣ ፊዚክስ፣ ሕሳብ፣ ማሕበራዊ ስነ ፍልጠት፣ ቋንቋ እንግሊዝ፣ ትምህርታዊ ምሕደራ፣ ትምህርታዊ ስነ ልቦናን ስነ ምንቅስቓስ ኣካላትን ጥዕናን እዮም ትምህርቶም ዛዚሞም። ኣብ ሰፊሕ ከባቢታት ሃገርና መኸተ ኣንጻር ኣንበጣ ምድረ በዳ ይካየድ ኣሎ። ኣብ ሰፊሕ ከባቢታት ሃገርና ኣንጻር እቲ ካብ ኢትዮጵያ ብተደጋጋሚ ዝሰግር ዘሎ ወራር ኣንበጣ ዕዉት ናይ ምቁጽጻር ንጥፈታት ይካየድ ከም ዘሎ ሚኒስትሪ ሕርሻ ሓቢሩ። በዚ መሰረት ካብ 16 ጥቅምቲ ኣትሒዙ ኣብ መብዛሕትአን ንኡስ ዞባታት ደቡብ ዝሰላሰል ዘሎ ኣንበጣ ናይ ምጥፋእ ንጥፈታት ብውሁድ ተሳትፎ ሓይልታት ምክልኻል፣ ህዝቢ፣ ክኢላታት ሕርሻን ምምሕዳራትን ብሓይሊ ሰብ ብዝሰርሕን ብሞተራይዝድን መንጸጊታት ከምኡ እውን ብመካይን ዝተሰነየ ወፍሪ ምንጻግ መድሃኒት ይሳለጥ ከም ዘሎ ክፍለጥ ተኻኢሉ ኣሎ። ዛጊት ኣብ ዘራእቲ ኮነ መግሃጫ ዝወረደ ዝጥቀስ ጉድኣት ከም ዘየለ ድማ ሚኒስትሪ ሕርሻ ኣረጋጊጹ። ብዘይካዚ ናብ 24 ጥቅምቲ ኣብ ዘውግሐ ለይቲ ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ከባቢ ሕምብርቲ ኣብ ልዕሊ 100 ሄክታር ዝተኸስተ ወራር ኣንበጣ ብሓያል ምክትታልን ምንጻግ ጸረ ባልዕን ኣብ ቁጽጽር ከም ዝወዓለ ተፈሊጡ። ኣብቲ ናይ ምቁጽጻር ስራሕ ዝተሳተፉ ኣብ ዝሃብዎ ሓበሬታ፣ ሓያል ውህደትን ቅልጡፍ ምልውዋጥ ሓበሬታን ካብ ቀንዲ ረቋሒ ናይቲ ብኣድማዕነት ዝተተግበረ ስራሕ ከም ዝኾነ ገሊጾም። እዚ ከምዚ ኢሉ እንከሎ፣ ነቲ ኣብ ገማግም ባሕሪ ኤርትራ ዝጸፊ ኣንበጣ ንምቁጽጻር እውን ኣብ ሰፊሕ ከባቢታት ዞባ ሰሜናዊ ቀይሕ ባሕሪ ከምኡ እውን ኣብ ውሱን ክፋል ዞባ ጋሽ ባርካ ከባቢ ሰልዓ፣ ኣብ ዞባ ዓንሰባ ድማ ኣብ ንኡስ ዞባ ኣስማጥ ጸረ ባልዕ ናይ ምንጻግ ሓያል ንጥፈታት ይቕጽል ከም ዘሎ ካብ ምምሕዳራት እተን ዞባታት ዝተረኽበ ጸብጻባት የነጽር። እዚ ካብ ጎረባብቲ ሃገራት ዝሰግር ዘሎ ወራራት ኣንበጣ ገና ቀጻሊ ስለ ዘሎ፣ ኣብ መላእ ሃገር ዝርከቡ ሓረስቶት ዝኣኸለ ዘራእቶም ብኣጋ ክዓጽዱ፣ ንዝኾነ ተርእዮ ወራር ኣንበጣ ድማ ከም ወትሩ ቅልጡፍ ሓበሬታ ክህቡ ሚኒስትሪ ሕርሻ ደጊሙ የዘኻኽር። ብኻልእ ወገን ሓረስቶት ንኡስ ዞባ ዓዲ ቀይሕ ምህርቶም ካብ ጸያቕ ማዕጺድን ኣንበጣን ንምድሓን ወፈራታት ዓጺድ የካይዱ ኣለዉ። ሓረስቶት 15 ምምሕዳራት ከባቢ ንኡስ ዞባ ዓዲ ቀይሕ ካብ ጸያቕ ማዕጺድን ካብ ጎረቤት ሃገር ዝሰገረ ዕስለታት ኣንበጣን ንምድሓን ምህርቶም ኣብ ቆፎኡ ንምእታውን መግቢ ጥሪት ንምእካብን ወፈራታት የካይዱ ኣለዉ። ሎሚ ዓመት ኣብተን ምምሕዳራት ከባቢ ካብ ዝተዘርአ ልዕሊ 6242 ሄክታር እቲ 4913 ኣእካል፣ 1119 ጥረታት፣ 209 ሄክታር ድማ እንጣጢዕ ምዃኑ ኣብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ክኢላ ልምዓት ብቑሊ ኣቶ ኣብርሃም በየነ ገሊጹ። ኣብ ንኡስ ዞባ ድባርዋ ኣስታት 800,000 ናቕፋ ንጽጉማት ደገፍ ተገይሩ። ኣብ ንኡስ ዞባ ድባርዋ ዓድታት ሰምዓሰም፣ ሽከቲ፣ ታኺታን ዓዲ ገዳን ኣስታት 800,000 ናቕፋ ገንዘባዊ ደገፍ ንጽጉማት ስድራ ቤታት ተገይሩ። ብመሰረት ዝተረኽበ ሓበሬታ ኣብ ሰምዓሰም 390,000 ናቕፋ፣ ኣብ ሽከቲ 290,250 ናቕፋ፣ ኣብ ታኺታ 70,000 ናቕፋ፣ ኣብ ዓዲ ገዳ ድማ 49,000 ናቕፋ ብምምሕዳር ንዝተለለያ ስድራ ቤታት ተመቓሪሑ። ናብ ዜናታት ወጻኢ ምስ እንሰግር፣ ብኣሽሓት ዝቑጸራ ደቂ ኣንስትዮ ፖላንድ እታ ሃገር ንዘውጸአቶ ሓድሽ ሕጊ ምንጻል ጥንሲ ብምቅዋም ኣብ መላእ ከተማታት እታ ሃገር ሰልፊ የካይዳ ኣለዋ። ቤት ፍርዲ ፖላንድ ዝሓለፈ ሓሙስ ካብ ናይ ቀረባ ዘመድ ብጾታዊ ዓመጽን ዘጋጥም ጥንስን ኩነታት ጥዕናን ኣደ ኣብ ሓደጋ ንዘውድቕ ድቅን ምንጻል ዘኽእል ሕጊ እዩ ኣጽዲቑ። ኣቐዲሙ ኣብታ ሃገር ኣብ ኣፈጣጥርኡ ጸገም ንዘለዎ ድቂ እንተዘይኮይኑ ብሕጋዊ መንገዲ ዝተፈጸመ ጥንሲ ክንጸል ኣየፍቅድን ነይሩ። ፖላንድ ካብተን ጽኑዕ ሕጊ ምንጻል ጥንሲ ዘለወን ሃገራት ኤውሮጳ ሓንቲ ኮይና፣ ዓመታዊ ካብ 2000 ዘይበዝሕ ሕጋዊ ምንጻል ጥንሲ ጥራይ እዩ ዝፍጸም ነይሩ። ተጣበቕቲ ሰብኣዊ መሰላት ደቂ ኣንስትዮ ግና ኣስታት 200,000 ደቂ ኣንስትዮ ካብታ ሃገር ወጺአን ብዘይ ሕጋዊ መንገዲ ጥንሲ ከም ዝንጽላ ይገልጽ። እታ ሃገር ብሰንኪ ዝርግሐ ኮቪድ ልዕሊ 10 ሰባት ብሓንሳብ ንኸይእከቡ ከልኪላ እኳ እንተላ፣ በቲ ሓድሽ ሕጊ ምንጻል ጥንሲ ዝተቖጥዓ ደቂ ኣንስትዮ ግና ካብ ትማሊ ዓርቢ ኣትሒዘን ሓያል ናይ ተቓውሞ ሰልፊ የካይዳ ኣለዋ። ነዚ ኣብታ ዝበዝሐ ህዝባ ተኸታሊ ካቶሊክ ዝኾነት ሃገረ ፖላንድ ወጺኡ ዘሎ ሓድሽ ሕጊ ሊቀ ጳጳስ እታ ሃገርን ፕረዚደንት እታ ሃገርን ክድግፍዎ እንከለዉ፣ ኣብታ ሃገርን ወጻእን ዘለዉ ተጣበቕቲ ሰብኣዊ መሰላት ግን ይነቕፍዎ ኣለዉ። እዚ ከምዚ ኢሉ እንከሎ፣ ፕረዚደንት ፖላንድ ኣንድርዜጅ ዱዳ ብኮሮና ቫይረስ ከም ዝተለኽፈ ኣብ ደሓን ኩነታት ከም ዘሎን ተገሊጹ። ወዲ 48 ዓመት ፕረዚደንት ዱዳ ካብቶም ብኮሮና ቫይረስ ከም ዝተታሕዙ ዝተፈልጡ ውሑዳት መራሕቲ ዓለም ኮይኑ ኣሎ። ፕረዚደንት ኣሜሪካ ዶናልድ ትራምፕ፣ ቀዳማይ ሚኒስትር ዓባይ ብሪጣንያ ቦሪስ ጆንሰን በቲ ቫይረስ ተታሒዞም ምንባሮም ይፍለጥ። 160 ጾታዊ ዓመጽን ግህሰትን ዝፈጸመ ኢጣልያዊ ኣብ ዶብ ፈረንሳ ተታሒዙ። ኣብ ጀርመን ክድለ ዝጸንሐ 160 ጾታዊ ግህሰትን ዓመጽን ዝፈጸመ ወዲ 52 ዓመት ኢጣልያዊ ኣብ ዶብ ጀርመንን ፈረንሳን ተታሒዙ። እቲ ኢጣልያዊ ካብ 2000 ክሳብ 2014 ኣብ ዝነበረ ግዜ ኣብ ልዕሊ መብዛሕትአን ትሕቲ ዕድመ ዝኾና ቆልዑ ብዝፈጸሞ ግህሰት እዩ ክድለ ጸኒሑ። እቲ ጥርጡር ደቂ ኣንስትዮ ደቁ ከይተረፈ ንዓመታት ከም ዝተጋሰሰን እቲ ዝቐረበ ክሲ የረድእ። መንግስቲ እስፓኛ ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ህጹጽ ናይ እዋን ሓደጋ ድንጋገ ሰዓታት እቶ እቶ ኣዊጁ። ቀዳማይ ሚኒስተር እስፓኛ ፔድሮ ሳንቼዝ ኣብ ዝሃቦ መግለጺ፣ እቲ ካብ ትማሊ 25 ጥቅምቲ ተግባራዊ ኮይኑ ዘሎ ስጉምቲ ንኽልተ ሳምንታት ክጸንዕ ምዃኑ ብምሕባር፣ ህዝብን ዝምልከቶም ኣካላት መንግስትን ብዕቱብ ክከታተልዎ ተሓሳሲቡ። ሃገሩ ብሰንኪ እቲ ለበዳ ኣብ ፈታኒ እዋን ከም እትርከብ ዝጠቐሰ ቀዳማይ ሚኒስተር ሳንቸዝ፣ እቲ ኣዋጅ ክሳብ መፋርቕ 2021 ክጸንዕ ተኽእሎ ከም ዘሎ ኣሚቱ። እስፓኛ ልዕሊ 1 ሚልዮን መጠን መልከፍቲ ኮሮና ቫይረስ ዝተመዝገበላ ቀዳመይቲ ኣባል ሃገር ኤውሮጳዊ ሕብረት ምዃና ይፍለጥ። ብመሰረት ጸብጻባት ጥዕና፣ ኣብ እስፓኛ ብኮሮና ቫይረስ ናይ ዝተለኽፉ ጠቕላላ ቁጽሪ ልዕሊ 1.1 ሚልዮን፣ ናይ ዝሞቱ ድማ ኣስታት 35,000 በጺሑ ኣሎ። እስፓኛ ጥራይ ዘይኮነት፣ ኢጣልያ እትርከበን ሓያሎ ሃገራት ኤውሮጳ ነቲ ለበዳ ንምቁጽጻር ተመሳሳሊ ስጉምትታት ክወስዳ ጀሚረን ምህላወን ይፍለጥ። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 43 ሚልዮን፣ መጠን ሞት ድማ ልዕሊ 1.1 ሚልዮን በጺሑ ኣሎ። ኣርሜንያን ኣዘርባይጃንን ብመንጎኝነት ኣሜሪካ ምቁራጽ ተኹሲ ክገብራ ከም ተሰማምዓ ተገሊጹ። እዚ ካብ ሎሚ 26 ጥቅምቲ ተግባራዊ ከም ዝኸውን ዝተሓበረ ስምምዕ፣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ምስ መራሕቲ ኣርሜንያን ኣዘርባይጃንን ከካይዶ ድሕሪ ዝጸንሐ ጽዑቕ ዘተ ከም ዝተበጽሐ ምምሕዳር ፕሬዚደንት ዶናልድ ትራምፕ ኣፍሊጡ። ይኹን እምበር ክልቲአን ሃገራት ንሓድሕደን ካብ ምውቕቓስን ምክሳስን ስለ ዘየዕረፋ ቀጻልነት ትግባረ ናይቲ ስምምዕ ኣጠራጣሪ ምዃኑ ናይ ቀረባ ተዓዘብቲ ይእምቱ። ኣቐዲሙ ዝተበጽሐ ተመሳሳሊ ስምምዓት ነዊሕ ከይጸንሐ ከም ተጣሕሰ ጸብጻባት የረድኡ። ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ኣዘርባይጃንን ኣርሜንያን ካብ 27 መስከረም ክካየድ ብዝጸንሐ ምልውዋጥ ደብዳብ ከቢድ ብረትን ሚሳይላትን ካብ ክልቲኦም ወገናት ኣስታት 1000 ሰባት ከም ተቐትሉ እዩ ዝግለጽ። ይኹን እምበር በቲ ግጭት ናይ ዝተቐትሉ ግዳያት ቁጽሪ ካብ 5000 ዘይውሕድ ምዃኑ ሩስያ ኣብ ዝሓለፈ ቀረባ መዓልታት ምሕባራ ይዝከር። ትማሊ 25 ጥቅምቲ ኣብ ቤላሩስ ዝተኻየደ ሰፊሕ ናይ ተቃውሞ ሰልፊ ናብ ህዝባዊ ናዕቢ ብምምርሑ ዓሰርተታት ከም ዝቖሰሉ ማዕከናት ዜና ኣቃሊሐን። ኣብቲ ኣብ ርእሰ ከተማ ሚንስክ ዝተኻየደ ኣንጻር ፕረዚደንት ኣሌክሳንደር ሉካሸንኮ ዝቐንዐ ሰልፊ ልዕሊ 100,000 ሰባት ከም እተሳተፍዎ ዝሓበሩ ጸብጻባት ኣብ መንጎኦምን ሓይልታት ጸጥታን ሓያል ግጭት ከም ዝተወልዐ ኣረዲኦም። ኣብቲ ኣጋጣሚ ኣማኢት ሰባት ኣብ ትሕቲ ቀይዲ ከም ዝኣተዉ ናይ ቀረባ ተዓዘብቲ ሓቢሮም። ሰልፈኛታት ፕረዚደንት ኣሌክሳንደር ሉካሸንኮ ካብ ስልጣኑ ክወርድ እንተዘየለ ብደረጃ ሃገር ስራሕ ደው ናይ ምባል ኣድማ ክካይዱ ምዃኖም ኣጠንቂቖም ኣለዉ። ፕረዚደንት ሉካሸንኮ ኣብ ፈለማ ዝሓለፈ ወርሒ ነሓሰ ኣብ ዝተኻየደ ምርጫ ብዓብላሊ ድምፂ ከም እተዓወተ እኳ ኮሚሽን ምርጫ ቤላሩስ እንተሓበረ፣ ኣንጻር እዚ ውፅኢት ዝቐንዐ ተቃውሞ እናዓበየ ክመጽእ ምጽንሑ ይግለጽ። ፕረዚደንት ኣሌክሳንደር ሉካሸንኮ እዚ ኣብ ሃገሩ ዝካየድ ዘሎ ናይ ተቃውሞ ሰልፊ ኢድ ግዳማውያን ሓይልታት ክህልዎ ከም ዝኽእል ብምውቃስ ኮኒንዎ ኣሎ። ንውፅኢት ናይቲ ምርጫ ብወግዒ ዝነጸገ ኤውሮጳዊ ሕብረት ኣብ ልዕሊ ፕረዚደንት ሉካሸንኮ ዝቐንዐ እገዳታት ከጽድቕ ጸኒሑ እዩ። ኣብ ጉዳይ ቤላሩስ ንዝግበር ዘሎ ግዳማዊ ምትእትታው እትቃወም ሩስያ ግና እቲ ጉዳይ ንመንግስቲ ቤላሩስ ጥራይ ከም ዝምልከት ክትገልጽ ጸኒሓ። ቱርኪ ኣብ ምብራቓዊ ማእከላይ ባሕሪ ከተካይዶ ንዝጸንሐት ዳህሳስ ባህርያዊ ጋዝ እንደገና ክሳብ መጀመርታ ሰሙን ናይ ዝመጽእ ወርሒ ሕዳር ኣናዊሓቶ። ካብ ኤውሮጳ ሕብረት ብሓፈሻ ግሪክ ድማ ብፍላይ ተቃውሞ ዝመጻ ዘሎ ቱርኪ ነቲ ዳህሳሳዊ ንጥፈታት ካብ 27 ጥቅምቲ ከተቋርጾ ምዃና እያ ክትሕብር ጸኒሓ። በዚ ድማ እዚ ሓድሽ ናይ ምንዋሕ ስጉምቲ ኣብ መንጎ ቱርክን ግሪክን ንዝጸንሐ ዘይምቅዳው መሊሱ ከኽርሮ ከም ዝኽእል ብኣግኡ ተኣሚቱ ኣሎ። ኤውሮጳ ሕብረት ኣብ ልዕሊ ቱርኪ እገዳ ከጽድቕ እያ ግሪክ ክትጽውዕ ጸኒሓ። ዳህሳስ ተካይደሉ ዘላ ከባቢታት ሉዓላዊ ግዛኣታ ምዃኑ እትምጉት ቱርኪ ግና ኣብ ልዕሊኣ ክውሰድ ናይ ዝኽእል ስጉምቲ ተመጣጣኒ መልሰ ግብሪ ከም እትህበሉ እያ ሓቢራ ዘላ። ጉዳይ ዕደና ባህርያዊ ጋዝ ምብራቓዊ ማእከላይ ባሕርን ብሰንኩ ተፈጢሩ ዘሎ ዲፕሎማስያዊ ዘይምቅዳውን ኣብቲ ከባቢ ካብ ዝዓበዩ ኣጀንዳታት ኮይኑ ጸኒሑ ኣሎ። ሓያላን ሃገራት ኣብቲ ጉዳይ ኢደን የእትዋ ብምህላወን ጸጥታዊ ዘይምርግጋእ ምብራቓዊ ማእከላይ ባሕሪ ካልእ ኣንፈት ክሕዝ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት የጠንቅቑ። ኣልፋ ኮንደ ዳግማይ ፕሬዚደንት ሪፓብሊክ ጊኒ ኮይኑ ከም ተዓወተ ኮሚሽን ምርጫ እታ ሃገር ብወግዒ ኣፍሊጡ። ፕሬዚደንት ኮንደ 59.5 ሚእታዊት ድምፂ ብምርካብ ከም ተዓወተ እዩ እቲ ኮሚሽን ብ24 ጥቅምቲ ሓቢሩ። ይኹን እምበር ቀንዲ መቐናቕንቱ ዝኾነ ዳንኤል ዲያኖ ኣብቲ ምርጫ ምድንጋር ከም ዝነበረ ብምኽሳስ ናብ ላዕለዋይ ቤት ፍርዲ ይግባይ ክብል ምዃኑ ይገልጽ ብምህላው ኣብታ ሃገር ተወሳኺ ናይ ድሕረ ምርጫ ዕግርግር ከይስዕብ ስጋት ተፈጢሩ ኣሎ። ምስቲ ክካየድ ዝቐነየ ምርጫ ብዝተተሓሓዘ ግጭትን ዕግርግርን ብውሕዱ 17 ሰባት ከም ተቐትሉ ይዝከር። ላዕለዋይ ቤት ፍርዲ ጊኒ ንውፅኢት ምርጫ ኣብ ዝመጽእ ቀረባ መዓልታት ከጽድቖ ትጽቢት ይግበር። ኣብ ከተማ ካቡል ኣብ ልዕሊ ዝርከብ ትምህርታዊ ማእከል ዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ 24 ሰባት ከም እተቐትሉ ማዕከናት ዜና ንሰብ መዚ ኣፍጋኒስታን ብምጥቃስ ኣቃሊሐን። በቲ ርእሰ ቅትለታዊ መጥቃዕቲ ህሱያት ዝርከብዎም ኣስታት 60 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሚኒስትሪ ውሽጣዊ ጉዳያት እታ ሃገር ኣሚቱ ኣሎ። እቲ መጥቃዕቲ ዝበዝሑ ማሕበረሰብ ሺዓ ኣብ ዝርከብሉ ማእከል ብምፍጻሙ ሃይማኖታውን ቀቢላውን ምፍሕፋሕ ከየስዕብ ስጋት ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ እንተኾነ ግና መንግስቲ ኣፍጋኒስታን ሽበራውያን ጉጅለታት ጣሊባን ዳዕሽ ቀዳሞት ጥርጡራት ገይርዎም ኣሎ። ይኹን እምበር ምስ መንግስቲ ኣፍጋኒስታን ዲፕሎማስያዊ ዝርርብ ጀሚሩ ዘሎ ጣሊባን ኣብቲ መጥቃዕቲ ኢድ ከም ዘይብሉ እዩ ገሊጹ። እዚ ከምዚ ኢሉ እንከሎ ሰራዊት ኣፍጋኒስታን ንሓደ ካብ ላዕለዎት ኣዘዝቲ ኣልቃዒዳ ከም ዝቐተለ ትማሊ 25 ጥቅምቲ ኣፍሊጡ። እቲ ምስ ዕጡቕ ጉጅለ ጣሊባን ጥቡቕ ምትእስሳር ከም ዝጸንሖ ዝግለጽ ላዕለዋይ ኣዛዚ ኣብ ኣውራጃ ቃዝኒ ብዝተኻየደ ስርሒት ከም ዝተቐትለ እዩ ዝግለጽ ዘሎ። እቲ ኣዛዚ ሓደ ካብ ቀንዲ ሃንደስቲ ናይቲ ኣብ ኣፍጋኒስታን ዝካየድ ሽበራዊ መጥቃዕትታት ምንባሩ እዩ መንግስቲ እታ ሃገር ዝሕብር።